ሰላም ክቡራት ተኸታተልቲ ዳስኒ ኤክስትራ። ኣብዚ ሕጂ እዋን ነዛ ዓለም ወሪርዋ ዘሎ ሕማም ኮሮና ካብ ዝቀላቐል ኣትሒዙ ልዕሊ 3,300,000 ሰባት በቲ ሕማም ክልከፉ እንከለዉ፣ ልዕሊ 234,000 ህይወቶም ክስእኑ፣ ልዕሊ 1 ሚልዮን ከኣ ካብቲ ሕማም ሓውዮም እዮም ዝርከቡ። ቁጽሪ ህይወቶም ብዝሰኣኑ ሕሙማት ኮሮና ድማ ኣህጉር ኤውሮጳ ሓንቲ ካብተን ቀንዲ ዝተጎድኣ ኣህጉር ኮይና፣ ብፍላይ ድማ ዓዲ ጥልያንን እስጳኛን ኣብ ነፍሲ ወከፈን ልዕሊ 24,000 ሰብ እዩ በቲ ሕማም ህይወቱ ክስእን ዝተራእየ። ናይዚ ውጽኢት ከኣ ኣብ ዝሓለፈ ቀረባ ሰሙናት ብተደጋጋሚ ክረአ ዝኸኣለ ነገር እንድሕር ኣሎ፣ ሕብረት ኤውሮጳ እንታይ ኮይኑ ነዘን ሃገራት ዘይሕግዘን እንዳተባህለ፣ ገለ ኣብ እስጳኛ፣ ገለ ድማ ኣብ ዓዲ ጥልያን፣ ከምኡ ከኣ ካብኡ ወጻኢ ዝርከቡ ጸላእቲ ናይቲ ሕብረት ባንዴራ እቲ ሕብረት እንዳተቓጸለ ዘርኢ ቪድዮታት ኣብ ምዝርጋሕ ክነጥፉ እዮም ተራእዮም። እዚ ይኹን እምበር፣ ሕብረት ኤውሮጳ ብድምጺ ናይ ኣባላቱ ኣብዚ እዋን ኣብ ምክልኻል ኮሮና ዝውዕል ገንዘብ ኣዋጺኡ እኳ እንተሎ፣ እቲ ገንዘብ ከመይ ጌርና ንጥቀመሉ ኣብ ዝብል መካትዒ ኣርእስቲ ግና ሓያል ዘይምስምማዕ እዩ ተፈጢሩ ዝርከብ። ሕጂ ኸኣ ብዛዕባ እዚ ንሃገራት ኤውሮጳ ምስምማዕ ከሊእወን ዘሎ ኮሮና ዘስዓቦ ኩነታት፣ ከምኡ ድማ በዓል ቻይናን ሩስያን ነዚ ናይ ኮሮና ጸገም ተጠቂመን ኣብ ኤውሮጳ ከመዝግብኦ ዝደልያ ዘለዋ ፖለቲካዊ ጽልዋታት ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሕማም ኮሮና ኣብ ኣህጉር ኤውሮጳ ክላባዕ ምስ ጀመረ፣ ኣብታ ኣህጉር ልዕሊ ዝኾነት ሃገር ዝተጠቕዓ ሃገራት እንድሕር ነይረን፣ ዓዲ ጥልያንን እስጳኛን እየን። እዘን ክልተ ሃገራት ከኣ በቲ ዝወረደን ሓያል መጥቃዕቲ ኮሮና ምልእቲ ሃገር ክዓጽዋ ብምግዳደን ቆጠብአን ብሓያል መልክዕ እዩ ተጎዲኡ። እዚ ኣብ ርእሲ እተን ሃገራት ቀደም ብዙሕ ናይ ቆጠባ ጸገማት ዝነበረን ተደራሪቡ ከኣ ብጣዕሚ ተሃስየን ሓገዛት ክሓታን ከማርራ እየን ጀሚረን። እስጳኛን ዓዲ ጥልያንን ከኣ ኣባላት ሕብረት ኤውሮጳ ከም ምዃነን መጠን ቆጠባዊ ጸገም ኣብ ዘጋጥመን ግዜ እቲ ሕብረት ክሕግዘን ንቡር እዩ። በዚ እዩ ከኣ ሚኒስተራት ፋይናንስ ናይቲ ሕብረት ዝተፈላለየ ኣኼባታት ብምግባር ዝተፈላለየ ሓሳባት ከምጽኡ ዝኸኣሉ። ማእከላይ ባንኪ ሕብረት ኤውሮጳ ከኣ ክሳብ 750 ቢልዮን ዩሮ ገንዘብ ብምውጻእ ነተን በቲ ሕማም ዝተጎድኣ ዩሮ ዝጥቀማ ሃገራት ክሕግዝ ምዃኑ እዩ ኣፍሊጡ። እዚ ይኹን እምበር፣ እቲ ሓገዝ ሓደ ካልእ ብዙሓት ሃገራት ዘይደልይኦ ፖለቲካዊ ጸቕጢ ሒዙ እዩ ዝመጽእ። ማለት፣ ዝኾነት ካብዚ ገንዘብ ክትወስድ እትደሊ ሃገር፣ እቲ ሕብረት ነቲ ገንዘብ እንታይ ትገብረላ፣ ኣብ መዓላኸ ተውዕሎ ኣላ ድያ የላን? እዚ ማለት ከኣ፣ እንድሕር እተን በዚ ሕማም ብኸቢድ ተሃስየን ዘለዋ ዓዲ ጥልያንን እስጳኛን ካብዚ ገንዘብ ልቓሕ ወሲደን፣ እቲ ገንዘብ ኣብ ምንታይ የውፍርኦ፣ ከምኡ ድማ ዝኾነ ምጥፍፋእ ከይካየድ ሕብረት ኤውሮጳ ምክትታል ክገብር እየን ከፍቅዳ። እዚ ኸኣ ኣብ ፖለቲካዊ ኣመራርሓ እተን ሃገራት ገለ ጸቕጢ ኣውሪዱ፣ ሓድሽ ምርጫ ክሳብ ዝጽውዓ ክገብረን ስለ ዝኽእል፣ ከምኡ ኸኣ ገለ ሓለፍቲ እንታይ የእቲኹም እንታይ ኣውጺኹም ክበሃሉ ስለ ዝኽእሉ፣ ብብዙሓት ሃገራት ተቐባልነት ኣይረኸበን። ኣብ ክንድኡ ግና፣ እተን ተጎዲኤን ዘለዋ ሃገራት ሓገዝ ይገበረለን፣ እቲ ዕዳ ማለት እቲ ልቓሕ ከኣ ኣብ ኩለን ሃገራት እቲ ሕብረት የማቐል ዝብል ሓሳብ እዩ ተቐልቂሉ። እዚ ማለት ድማ፣ እቲ ልቓሕ ክትከፍል ዘይከኣለት ሃገር እታ ካልእ ሃብታም ሃገር ክትሓልፈላ ማለት እዩ። እዚ ይኹን እምበር፣ እዚ ልቓሕ ናብ ኩሉ ይማቐል ዝብል ሓሳብ ካብ ሆላንድን ጀርመንን ሓያል ዝኾነ ተቓውሞ ክገጥሞ ብምኽኣሉ፣ ክሳብ ሕጂ እቲ ገንዘብ ብኸመይ ኣብ መዓላ ይውዕል ኣብ ዘይምስምማዕ እዩ ተኣትዩ ዘሎ። ድሮ ገለ ናይ ፖርቱጋል ማዕከናት ከኣ፣ ከምኡ ድማ ናይ እስጳኛ፣ ንሆላንድን ጀርመንን እቲ ናይ ሕብረት ኤውሮጳ ሕውነት ይሰብራ ኣለዋ ብምባል ክነቕፈአን እየን ጀሚረን ዘለዋ። እዚ ኸኣ እቲ ዕዳ ኩለን ክማቐልኦ ዝሓትት ሓሳብ ኣብ ግብሪ እንድሕር ውዒሉ፣ እተን ገንዘብ ዝልቅሓ ሃገራት ትሑት ወለድ ከፊለን ገንዘብ ክረኽባ ስለ ዝኽእላ እዩ። ነዚ ሓሳብ ካብተን 19 ዩሮ ዝጥቀማ ሃገራት እተን ትሽዓተ ክሰማምዓሉ እንከለዋ፣ እተን ኩሉ ግዜ ኣብ ፋይናንሳዊ ነገራት ቁጽጽር ክግበር ዝሓታ ጀርመን፣ ሆላንድ፣ ፊንላንድን ኣውስትርያን ግና ጠቕሊለን እየን ነዚ ዩሮ ቦንድ ዝበሃል ሓሳብ ነጺገን ዘለዋ። ንኣብነት ከኣ ቻንስለር ኣውስትራልያ ዝኾነ ሰባስቲያን፣ ንሕና ዝተጸገመት ሃገር ልቓሕ ክወሃባ ንሰማማዕ ኢና፣ እንተ እዚ ኮሮና ቦንድ ዝበሃል ግና ብፍጹም ኣይንሰማማዓሉን ኢና ክብል እንከሎ፣ መንግስቲ ሆላንድ ከኣ ብመንገዲ ናይ ፋይናንስ ሚኒስተሩ ገይሩ ነቲ ዩሮ ቦንድ ዝበሃል ሓበራዊ ዕዳ ዘምጽእ ልቓሕ ፈጺሙ ከም ዘይሰማማዓሉ እዩ ሓቢሩ ዘሎ። እዚ ከምዚ ዓይነት ሓሳብ ግና ሕጂ ንመጀመርታ ግዜ ኣይኮነን ዝመጽእ ዘሎ። ድሕሪ እቲ ኣብ 2008 ዝነበረ ዓለማዊ ናይ ቆጠባ ቅልውላው፣ ኣብ 2009 ብዓዲ ጥልያን ከም ሓሳብ ክቐርብ እንከሎ፣ ኣብ 2012 እውን ብዓዲ ጥልያንን ፈረንሳን ከም ሓሳብ ቀሪቡ ነይሩ እዩ። ኣብ ክልቲኡ እዋን ከኣ ብጀርመን ከምኡ ድማ እተን ካልኦት ሰለስተ ተቓውሞ እዩ ገጢምዎ። ነዚ ሕጂ ዝቐርብ ዘሎ ሓድሽ ሓሳብ ከኣ ቻንስለር ጀርመን ኣንጀላ መርከል ሂባቶ ኣብ ዘላ መግለጺ፣ ኣነ ኣብዚ ጉዳይ ሓበራዊ ሓላፍነት ክህልወና ዝብል ሓሳብ ኣይሰማምዓሉን እየ። ብጀካ እዚ ዝቐርብ ዘሎ ሓሳብ ከኣ ካልእ መፍትሒ ክነናዲ ኣለና ብምባል እያ ተዛሪባ። በዚ ከኣ ሃገራት ኤውሮጳ ኣብዚ እዋን ኮሮና ዘስዓቦ ኣብ ቁጠባዊ ዘይምስምማዕ ኣትየን እየን ዘለዋ። ነዚ ዘሎ ኩነታት ኣመልኪታ ከኣ ኣንጀላ መርከል ሕብረት ኤውሮጳ ካብ ዝምስረት ኣትሒዙ እቲ ዝኸበደ ቁጠባዊ ሽግራት እዩ ገጢምዎ ዘሎ ክትብል እያ ክብደት ናይዚ ሕጂ ዘሎ ኩነታት ዘብርሀት። ኣብ ከምዚ ዝኣመሰለ ሽግራት ሕብረት ኤውሮጳ ግና ዕድል ረኺቦም ኣብ ቅድሚት ዝመጹ ፖለቲከኛታት እንድሕር ኣለዉ፣ እቶም ኤውሮጳዊ ሕብረት ዘይፈትዉ የማናውያን ፖለቲከኛታት እዮም። ንኣብነት ድሕሪ ኣብ 2008 ዝነበረ ቁጠባዊ ቅልውላው እዞም የማናውያን ሰልፍታት ኣንጻር እቲ ንሃገራቶም ዓቢ ዕዳ ዝኾነን ገንዘባዊ ሓገዝ ተቃውሞ ከልዕሉ እንከለዉ፣ ብድሕሪኡ ከኣ ደሓን ዝኾነ ደገፍ ክረኽቡ እዮም ጀሚሮም። ሕጂ እውን እዞም ሰልፍታት ኣብተን ተሃስየን ዘለዋ ሃገራት ኣንጻር ከቢድ ዕዳ ዝመጽእ ሓገዝ እዮም ተላዒሎም ዘለዉ። በዓል ሆላንድን ጀርመንን ድማ ዕዳ ተማቒልካ ዝግበር ሓገዝ ኣይንቕበሎን ኢና ብምባል ኣብ ሓያል ዘይምስምማዕ ኣትዮም እዮም ዝርከቡ። እዚ ድማ እቲ ሕጂ ኣብ መንጎ ሃገራት ሕብረት ኤውሮጳ ኮይነን ዩሮ ዝጥቀማ ሃገራት ዘሎ ዘይምስምማዕ ኮይኑ፣ ናቱ ውጽኢት ከኣ ገለ ጸላእቲ ናይቲ ሕብረት ንባንዴራ ናይቲ ሕብረት እንዳቃጸሉ ኣብ ማሕበራዊ ገጻት ኢንተርኔት ክዝርግሑ እዮም ተራእዮም። ካብዚ ሓሊፉ ድማ ገለ ወገናት ሩስያን ቻይናን ዝገብርኦ ገለ ሓገዛት እንዳኣቕረቡ እቲ ሕብረት ክነቕፉ እዮም ዝረኣዩ ዘለዉ። ኣብ ከምዚ ኩነታት ዝመጽእ ሕቶ እንድሕር ኣሎ ከኣ፣ ብሓቂ ድየን ሃገራት ናይዚ ሕብረት ዘይተሓጋገዛ ዘለዋ? ሩስያን ቻይናን ከ ብሓቂ ድየን ሰብኣውነት ሃልይወን ሓልየን ሓገዛት ዘበርክታ ዘለዋ ዝብል ኮይኑ፣ መልሲ ናይዚ ከኣ ውግእ ናይ ማዕከናት ዜና እዩ እንተበልካ ምግናን ኣይኮነን። እቲ ምኽንያት ከኣ ሩስያን ቻይናን ኣብ ነፍሲ ወከፍ ሓገዝ ዘምጽኣሉ ግዜ ከምዚ ኣብ ገለ ሃገራት ንመርኣይ ዝግበር ነገራት ኣብ ማዕከናት ዜናአን ሓያል ዝኾነ ሸፈነ ሂበን ከምዚ ሓጊዝና፣ ክንድዚ ሕክምናዊ ሓገዝ ንከምዚ ሃገር ኣብጺሕና እንዳበላ እየን ሽመን ከድምቓ ዝረኣያ። እዚ ይኹን እምበር እዘን ሃገራት እቲ ሓገዘን ካብ ሰብኣዊ ሸነኹ ፖለቲካዊ ሸነኹ እዩ ዝዓቢ። ኣብነት ናይዚ ድማ ሃገር ሆላንድ እቲ ኣብ ታይዋን ዘለዋ ቤት ጽሕፈት ሽሙ ካብ ቤት ጽሕፈት ሆላንድ ንሸቐጥን ወፍርን ናብ ቤት ጽሕፈት ሆላንድ ጥራይ ብምቕያራ ካብ ቻይና ሓያል ዝኾነ ተቃውሞ እዩ ኣስዒብላ ዝርከብ። እዚ ኸኣ ቻይና ታይዋን ኣካል እያ ብምባል ዝኾነት ሃገር ኣፍልጦ ክትህባ ዘይትደሊ ብምዃና፣ ሆላንድ እቲ ሽም ናይ ቤት ጽሕፈታ ምስ ቀየረት ብቐጥታ እያ ቻይና እቲ ኣብ ምክልኻል ኮሮና ዝውዕል ኣብታ ሃገር ዝስራሕ ናይ ሆላንድ ቀረባት ክተቋርጾ ከም እትኽእል ምፍርራሕ ክመጽእ ዝጀመረ። ካብዚ ሓሊፉ እውን መንግስቲ ቻይና ዕላዊ ኣብ ዝነበረ መግለጺ ነቲ ናይ ሆላንድ ስጉምቲ ክቃወም እዩ ተራእዩ። ካልእ ኸኣ ሩስያ ኣብዚ እዋን ሓያል ዝኾነ ሕብረት ኤውሮጳ ክህሉ ዘይትደሊ ብምዃና፣ ናብ በዓል ዓዲ ጥልያን ዝኣመሰላ ሃገራት ሓገዛት ኣብ ዝለኣኸትሉ ግዜ ማዕከናት ዜና እታ ሃገር ነገራት ከተዓባብያ እንከለዋ፣ እቶም ኣብ ማሕበራዊ ገጻት ኢንተርኔት ናይታ ሃገር ጽቡቕ ዝጽሕፉ ድማ ኤውሮጳዊ ሕብረት ኣይሕግዝን ኣሎ ብምባል እዮም መካትዒ ኣርእስቲ ክፈጥሩ ዝጀመሩ። እዚ ይኹን እምበር ሩስያ ናብ ዓዲ ጥልያን ይሰዶ ኣለኹ ዝበለቶ ሓያል ሸፈነ ማዕከናት ዜና ዝሃበቶ ሓገዛት ኣብ ዓዲ ጥልያን ምስ መጸ ከምቲ ትጽቢት ዝተገበረሉ ኣይኮነን። ካብቲ ካብ ሩስያ ዝመጸ ብዙሕ ሓገዛት ከኣ እቲ 80 ሚእታዊት ኣብ ምክልኻል ኮሮና ዝኾነ ሓገዝ ክገብር ዘይክእል ካብ ጥቕሚ ወጻኢ ኮይኑ እዩ ጸኒሑ። ሓደ ኣብ መንግስቲ ዓዲ ጥልያን ላዕለዋይ ሓላፊ ዝኾነ በዓል ስልጣን ከኣ ንሓንቲ ላ ስታምፓ እትበሃል ማዕከን ዜና ሃገሩ ኣብ ዝሃቦ መግለጺ፣ እቲ ካብ ሩስያ ዝመጸ ሓገዛት እቲ ብዓዲ ጥልያን ዝድለ ሰብ ሰርሖ መስተንፈሲ ማሽናት ወይ መከላኸሊ ኣይኮነን ክብል እዩ ተዛሪቡ። ብሓጺር ኣገባብ ከኣ ቻይናን ሩስያን ኣሜሪካ ብናይ ውሽጣ ሽግራት ሓሳባታ ተሰሪቑ እንከሎ፣ ንሰን እቲ ዘቕርብኦ ሓገዛት ዲፕሎማስያዊ ርክባተን ንምሕያል ከምኡ ድማ ፕሮፓጋንዳ እየን ዝጥቀማሉ ዘለዋ። ንኣብነት ኣብታ ኣብ መጻኢ ኣካል ሕብረት ኤውሮጳ ክትከውን ትኽእል እያ እትበሃል ሰርቢያ፣ ፕሬዚደንት እታ ሃገር ኣነ ንቻይና ሓጉዙና ኢለ ኣለኹ፣ ምኽንያቱ ኤውሮጳዊ ሕብረት እቲ ምትሕግጋዙ ዘረባ እዩ ክብል እዩ ተዛሪቡ። ናይ ቻይና ሓገዝ ምስ መጸ ኸኣ ባንዴራ ቻይና ክስዕም እዩ ተራእዩ። ሕብረት ኤውሮጳ ድማ ብድሕሪ እዚ ነታ ሃገር ዝገበሮ ንምጽብጻብ 250 ሚልዮን ዩሮ ልቓሕ ሂብናካ፣ 200 ሚልዮን ሓገዝ ከኣ ሂብናካ። ብሕብረት ኤውሮጳ ዝተሃንጸ ንኻልእ መዓላ ዝጠቅም ዝነበረ ላቦራቶሪ ድማ ኣብ ናይ ኮሮና ምክልኻል ኣውዒልናዮ ብምባል እዩ ግብረ መልሲ ዝሃበ። ኣብዚ ክመጽእ ዝኽእል ሕቶ ድማ ብሓቂ ድዩ ሕብረት ኤውሮጳ ዘይሕግዝ ዘሎ ዝብል ኮይኑ፣ እቲ መልሲ ኸኣ ሕብረት ኤውሮጳ እቲ ዝሕግዞ ነገራት ንፕሮፓጋንዳ ዘይኮነ ነባሪ ፍታሕ ንምምጻእ እዩ ሓጊዙ። ብዙሕ ግዜ ኸኣ ሓገዙ ዝድንጉየሉ ምኽንያት ኣብ መንጎ ኣባላት ክሳብ ስምምዕ ዝግበር ግዜ ዝወስድ ስለ ዝኾነ እዩ። እቲ ባንዴራ ቻይና ዝሰዓመ ንኤውሮጳዊ ሕብረት ዝነቐፈ ፕሬዚደንት ሰርቢያ ግና ደሓር ዘረብኡ ዳግመ ግምት ገይሩሉ ነቲ ሕብረት ከመስግን እዩ ተራእዩ። እዚ ይኹን እምበር ህዝቢ ኩሉ ግዜ እቲ ብዓይኑ ኣብ ማዕከናት ዜና ዝደጋገመሉ ፕሮፓጋንዳ ስለ ዝዝክር፣ እታ ቻይና ሓገዛ ኣምጺኣ ፕሮፓጋንዳ ዝሰርሓትላ ክርስዓ ቀሊል ኣይኮነን። ብፍላይ ከኣ ኣብ ርእሰ ከተማ ሰርቢያ ቤልግራድ ኣብ ሓደ ናይ ጎደና ናይ መዋዕውዒ ዓቢ ሰሌዳ የቐኔልና ሺ ጂንፒን ዝብል ስእሊ ፕሬዚደንት ቻይና ዘሰነየ መዋዕውዒ ተሰቒሉ ብምንባር እዩ። በዚ ኸኣ ሩስያን ቻይናን ነዚ ረቂቕ ሓይሊ ዝኾነ ምውዕዋዕ ተጠቂመን እየን እዚ ናይ ኮሮና ጸገማት ኤውሮጳ ኣብ ረብሐአን ከውዕልኦ ዝፍትና ዘለዋ። ኣብ ባይታ እንድሕር ርኢና ግና ሕብረት ኤውሮጳ ንሱ ዝኸፈሎም ብዙሓት ሓካይም ናብ ዓዲ ጥልያን ሰዲዱ ይፈልጥ እዩ። ጀርመን፣ ፈረንሳን ኣውስትርያን ከኣ ሚልዮናት ብዝሒ ዘለዎ ናይ ገጽ ማስክ ናብ ዓዲ ጥልያን ክሰዳ እንከለዋ፣ ቸክ ሪፓብሊክ ከኣ ኣሽሓት መከላኸሊ ክዳን ናብ ዓዲ ጥልያን ክትሰድድ እንከላ፣ ፖላንድ ድማ 12 ሓካይም ክትሰድድ እውን ተራእያ ነይራ እያ። ብጀካ እዚ ከኣ እታ ብሉጽነት ሕክምና ኣብዚ ናይ ኮሮና ግዜ መሊሱ ዝተረጋገጸላ ጀርመን ኣብ ዶብ ጥልያንን ፈረንሳን ካብተን ክልተ ሃገራት ሕሙማት ኮሮና እንዳወሰደት ኣብ ናታ ሕክምናታት ክትሕክሞም እያ ክኢላ። በዚ ከኣ ኮሮና ካብቲ ኣስዒብዎ ዘሎ ቁጠባዊ ሽግራት ፖለቲካዊ ዘይምስምማዕ እውን ክፈጥር ክኢሉ እዩ ዝርከብ። ሕጂ ግና እቲ ሕማም ኣብ ኤውሮጳ ከምቲ ቅድሚ ኣዋርሕ ዝነበሮ ዘይኮነ ቁሩብ እንዳተፋኾሰ ይኸይድ ብምህላው ብዙሓት ሃገራት ኤውሮጳ እየን ቀስ ብቐስ እቲ ብደረጃ ሃገር ኣዊጀንኦ ዝነበራ ናይ ምውሻብ መደብ ከፋኾስኦ ጀሚረን ዘለዋ። ኣብ መወዳእታ ከኣ ከምቲ ኩሉ ግዜ ተሓትዎ ነዛ ቪድዮ ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ኣለኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።